ዝኸበርኩም ተዓዘብቲ፣ ንሎም ረቡዕ 20 ጥሪ ዝተዳለወ ዕለታዊ ዜና ስፖርት እነሆም። 105 ኪሎ ሜትር ዝሸፈነ ካልኣይ መድረኽ ዙር ጋቦን ብዓወት ኢጣልያዊ ተቐዳዳማይ ክለብ ስካይዳይቭ ዱበይ ፕሮቲም ኣንድሬ ጋሊኒ ተዛዚሙ። እዚ ኣብ ቀዳማይ መድረኽ ዕዉት ዝኾነ ሓያል ናይ ቅጽበታዊ ውድድር ክኢላ ተቐዳዳማይ ን105 ኪሎ ሜትር ብ2 ሰዓት 23 ደቂቕን 3 ካልኢትን ዛዚምዎ። 73 ተቐዳደምቲ ብተመሳሳሊ ሰዓት ምስ ቀዳመይቲ ጉጅለ ብምዃን ነዚ ውድድር ክፍጽምዎ እንከለዉ፣ ምስ ጀርመናዊት ጋንታ ባይክ ኤድ ብምዃን ኣብዚ ውድድር ዝርከብ ኤርትራዊ ሜሮን ተሾመ ድማ ሳልሳይ ደረጃ ሒዙ። ካብ ሃገራዊት ጋንታ ድማ ተስፋ ዑቕባማርያም ሓምሻይ ተርታ ብምሓዝ ምስ ላዕለዎት 10 ተቐዳደምቲ ኮይኑ ክውድእ እንከሎ፣ ሚካኤል ሃብቶም መበል 19፣ ዮናታን ሃይሉ መበል 33፣ ሚልዮን ኣማኑኤል መበል 34፣ ኣሮን ደብረጽዮን መበል 48 ተርታ ሒዞም። ኤልያስ ኣፈወርቂ ድማ ግዚኡ ምስ ቀዳመይቲ ጉጅለ ተቖጺሩ ኣሎ። ኣብ ክልቲኡ ተኻይዱ ዘሎ መድረኻት ቀዳማይ ኮይኑ ዝተዓወተ ኢጣልያዊ ኣንድሬ ፓሊኒ ብጫ ማልያ ለቢሱ ክጓዓዝ እንከሎ፣ ተስፎም ዑቕባማርያም ካብ ተቐዳዳማይ 16 ካልኢት ተፈንቲቱ ራብዓይ ደረጃ ክሕዝ እንከሎ፣ ሜሮን ተሾመ እውን ከም ናይ ተስፎም ብተመሳሳሊ ግዜ ርሕቀት ሓምሻይ ተርታ ሒዞም ይስዕቡ ኣለዉ። ሳልሳይ መድረኽ ዙር ጋቦን ሎም ረቡዕ 20 ጥሪ ካብ ከተማ ላምበርን ናብ ንዳለ 130 ኪሎ ሜትር ክሽፍን እዩ።